ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤርና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 8 ጉንበት 2024 ፈነወና ከም ወትሩ ብዜና ክጀምር እዩ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ይዕድም። ሬድዮ ኤረና፣ ናጻ ድምፂ ኤርትራውያን። ዕለታዊ ዜና። ኣብ ሱዳን ኲናት ዘስዓቦ ገበናት ይውስኽ። ኣፈኛ ፖሊስ ሱዳን ብሪጋደር ጀነራል ፋት ኣልራህማን መሓመድ ቶም ኣብ መንጎ ሰነ 2023 ክሳብ 15 ሚያዝያ 2024 ልዕሊ 50,000 ጥርዓናት ገበን ከም ዝቐረበ ኣፍሊጡ። ካብቲ መዓልታዊ ዘጋጥም ገበናት ኣብ ቅድሚት ዝስራዕ ስርቂ መካይን 37,000 ጥርዓናት ኮይኑ፣ ልዕሊ 10,000 ጸብጻባት ፋይናንሳዊ ገበናት ስዒቡሎ። ፖሊስ ብዘይካዚ ኣብ ዝቐረባ መዓልታት 49 ነፍሰ ቅትለት ክምዝገብ እንከሎ፣ 163 ጸብጻባት ናይ ዝጠፍኡ ዜጋታት ከም ዘሎ ገሊጹ። ኣፈኛ ፖሊስ ሱዳን ብዝሃቦ ሓበሬታ መሰረት፣ ዕንወት ትሕተ ቅርጺ ከም መደበራት ፖሊስ፣ ህንጻታትን ማእከላት ህዝባዊ ኣገልግሎትን መዓልታዊ ከም ዘጋጥም እውን የንፊቱ። ነቲ ጸጥታዊ ቅልውላው ንምፍታሕ ፖሊስ ካርቱም ምስ ዕጡቓት ሓይልታትን ኣገልግሎታት ስለያን ሓበራዊ ምትሕብባር ብምግባር፣ ሓደስቲ መደበራት ፖሊስን ክፍልታት መርመራ ገበንን ዳግማይ ንምብርባሩ ይሰርሕ ኣሎ። ኣብዚ ሕጂ እዋን ኣብ ካርቱም ሸውዓተ መደበራት ፖሊስ ኣብ ስራሕ ክህልዋ እንከለዋ፣ ጥርዓናት ገበን ምቕባልን ገበናት ንምምካት ይሰርሓ ከም ዘለዋን ድማ ተገሊጹ። ኣብ መንጎ ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ዶጋሎ ዝምራሕ ፈጣን ሓይልታትን ኣብ ዝካየድ ዘሎ ግጭት፣ ዛጊት 7.5 ሚልዮን ህዝቢ ካብ መነባብርኡ ኣመዛቢሉ ኣሎ። 1.6 ሚልዮን ካብዚኣቶም ናብ ጎረባብቲ ሃገራት ዝሃደሙ ኮይኖም፣ መብዛሕትኦም ኣብ ጫድን ግብጽን ኣብ ግዝያዊ መዕቆቢታት ይርከቡ። ብኢራን ዝድገፉ ሑቲ ናይ የመን ትማሊ ሶኒ ንኣሜሪካን እስራኤልን ሓበሬታ ዘመሓላልፍ ናይ ስለያ መርበብ ከም ዘቃልዑን ንኣባላቱ እዮም ዝበልዎም ዝተጠርጠሩ ሰባት ኣብ ቀይዲ ከም ዘእተውን ገሊጾም። ብሑቲ ዝውነን ማዕከን ዜና ሳባ ብዝሃቦ ሓበሬታ መሰረት፣ እቲ መርበብ ስለያ ብኣብ ምዕራባዊ ገማግም ባሕሪ የመን ዕጡቓት ሓይልታት ሑቲ ዝንቀሳቐስሉ ቦታታት ሓበሬታ ንምእካብን ንምክትታልን ዝተመልመሉ ሰለይቲ ዝቖመ ምዃኑ ገሊጹ። ብመሰረት ጸብጻብቲ ማዕከን ዜና፣ ሑቲ ኣብ ወርሒ ሕዳር ኣብ ቀይሕ ባሕርን ወሽመጥ ዓደንን ንዝርከባ መራኽብ ዒላማ ክገብሩ ድሕሪ ምጅማሮም፣ ነዚ ንምክልኻል ዝተመስረተ ምዃኑ ተገሊጹ። እቲ ጸብጻብ ቁጽሪ ናይቶም ኣብ ትሕቲ ቀይዲ ዝኣተዉ ጥርጡራት ኣይገለጸን። በቲ ማዕከን ዜና ኣብ ማሕበራዊ መራኸቢታት ዝዘርግሖ ዘይተረጋገጸ ምስልታት ግን ብውሕዱ 18 ሰባት ክኾኑ ከም ዝኽእሉ ይግመት። ብዘይካቶም ጥርጡራት ባዕላቶም ከም ዝተኣመኑ ዝገልጽ ሓበሬታ እንተዘይኮይኑ፣ ነቲ ክሲ ዘረጋግጽ መርትዖ ካብታ ብሑቲ ትውነን ማዕከን ዜና ዝተገልጸ ሓበሬታ የለን። ብቀይሕ ባሕሪ ንዝጓዓዛ ንግዳዊ መራኽብ ካብ መጥቃዕቲ ሑቲ ንምክልኻል ዝዓለመ፣ ኣብ ወርሒ ታሕሳስ ናይ ዝሓለፈ ዓመት ሓድሽ ሓይሊ ዕማም ባሕሪ ከም ዝቖመ ይዝከር። ኣብቲ ዝቖመ ሓድሽ ሓይሊ ዕማም ዝሳተፋ ሃገራት ኣሜሪካ፣ ዓባይ ብሪጣንያ፣ ባሕሬን፣ ካናዳ፣ ፈረንሳ፣ ኢጣልያ፣ ሆላንድ፣ ኖርወይ፣ ሲሸልስን ስጳኛን እየን። ብመሰረት ካብ ምምሕዳር ባይደን ኣብ እዋኑ ዝተረኸበ ሓበሬታ፣ ሓድሽ ሓይሊ ዕማም ኣብ ክንዲ ዝምስረት ነቲ ዝጸንሐ ውሁድ ሓይሊ ዕማም 153 ተጠቂሙ፣ ኣብ ጥቓ የመን ንዝጓዓዛ ንግዳዊ መራኽብ ንምክልኻልን ናብ ሑቲ ዘይሕጋዊ ምስግጋር ኣጽዋር ኢራን ንምክልኻልን ዝዓበየ ኣህጉራዊ ጻዕሪ ክህነጽ ምዃኑ ተገሊጹ ነይሩ። ብኢራን ከም ዝድገፍ ዝግለጽ ሑቲ፣ እስራኤል ኣብ ልዕሊ ቃዛ ንእትፍጽሞ ዘላ ኣልማማ መጥቃዕቲ ንምቅዋምን ንህዝቢ ፍልስጤም ዘለዎ ደገፍ ንምግላጽን ኣብ ልዕሊ ዒላማታት እስራኤል ተደጋጋሚ መጥቃዕትታት ኣብ ምክያድ ይርከብ። ብፍላይ ምስ እስራኤል ምትእስሳር ኣለወን ንዝበለን መራኽብ ብቀይሕ ባሕሪ ኣብ ዝመላለሳሉ እዋን ብድሮንን ሚሳይልን ከጥቅዐን ንገሊአን ድማ ክዓግትን እዩ ዝረአ። ዝኸበርኩም ሰማዕትና፣ ዜና ኣብ ዝተፈጺሙ ኣሎ።